ሰላም ክቡራት ተከታተልቲ ዩቲዩብ ቻነል ሲነማ ሰምረ ሎሙን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ሃግራይት ጋንታ ቅድድም ብሽክሌታ ኤርትራ ፅባሕ ሓሙስ ክትብገስ እያ ኣብዚ ሩዋንዳ ተሳተፍ ሃግራይት ጋንታ ቅድድም ብሽክሌታ ኤርትራ ፅባሕ ናብ ሩዋንዳ ክትነቅል እያ እዛ ሃግራይት ጋንታ ድማ ንተቀዳደምቲ ሄኖክ ምብርሃን ናትናኤል ተስፋፅን ዳዊት የማነ ሲራክ ተስፎም ከምኡውን መሓር ተወለድ ኣርኒፋ ብኣሰልጣኒ ሳምሶም ሰሎሙን እናተመርሐት እያ ውድድራ ክተሰላስሎም እዛ ሃግራይት ጋንታ ንመሓር ተወልደ ኣብ መወዳእታ ኣብ ክንዲ ያቆብ ድበሳያ ምስኣ ጠርኒፋቶ ዘላ ያቆብ ድበሳይ ምስ ክለቡ ኣብ ፈረንሳ ውልቃዊ ጉዳያት ኣብ ምስላጥ ንምህላው እሞ ክሰልጦ ድማ ብዘይምኽኣሉ እያ ክለቡ ክትሰዶ ዘይከኣለት ኣብ ክንዲ ያቆብ ድበሳይ ድማ እቲ ኣብ ዓቕቢ ሓያል ምዃኑ ዝእመነሉ ናይ ትሕቲ 23 ዓመት መሓሪ ተወልደ ክኣቱ ተገይሩሎም ብዛዕባ መሓሪ ተወልደ ኣመልኪቱ ኣባል ፈደሬሽን ቅድድም ብሽክሌታ ኤፍሬም ኣብርሃም ፎርኖ ኣዝዩ ሓያል ተቀዳደማዩ ብፍላይ ኣብ ዓቕቢ ዘለዎ ምልከት ምስ ዛጋንታ ብምጥርናፉ ክሕግዘና ተስፋ ይገብረሉ ክብል እዩ ገሊፅዎ ብዘይካዚ ምስ ኣሰልጣኒ ሳምሶም ሰሎሙን ኣብ ዝገበርናዮ ሓፂር ናይ ቴሌፎን ዝርርብ እዛ ሃገራዊት ጋንታ ፅባሕ ኣብ ሰዓታት ቀትሪ ክትብገስ ምዃናን ኣብ ተቀዳድምታ ድማ ሓፂር ምቅያራት ከም ዝገበረት ድሕሪ ምግላፅ ምህላው መትከል እዮም መክሰብ ደበሳይ ከምኡውን ቢንያም ግርማይ ምስ ክለባቶም ንኤርትራ ተወሳኺ ሓይሊ ብምዃኑ ኣብ መንጎ ፀወታታት እናተሓገዙ ንብጫ ማልያ ናብ ኤርትራ ከም ፅዋህ ክፅዕር ምዃኖም ገሊፆም ትማሊ ኣብ ዝተኻየደ ሓደ ካብ ዝዓበዩ ደርቢ ሃገረ ቺለ ኣብ መንጎ ክለባት ኮሎኮሎ ከምኡውን ዩኒቨርሲታት ካቶሊካ ዝተኻየደ ፀወታ ብሰንኪ ኣብ መንጎ ደገፍቲ ክልቲኤን ክለባት ዝተኻየደ ዕግርግርን ናብ ፀወታ ዝርበዩ ዝነበሩ ዝተፈላለዩ ንብረታትን ርችታትን ክቋርፅ ተገዲዱ ብዘይካዚ ብወገን ደገፍቲ ብርክት ዝበለ ርችት ናብ ሜዳ ክድርበይ ከም ዝሰርየ ተፃዋታይ ክለብ ኮሎኮሎ ኒኮላስ ብላንዲ እውን ካብ እግሩ ዝተደርበይ ርችት ንስክላ ክወፁ ይኽኢሉ ማእከላይ ዳኛ ናይቲ ፀወታ ንኩነታት ዝግጥም ብምዕዛብ 19 ደቂቃ ክተርፎን ከሎ ንፀወታ ብምክንያት ድሕነት ተፃወቲ ጠጠው ከብሎ ይኽኢሉ ሳብታ ፀወታ ደው ዝበለላ ግዜ ድማ ክለብ ዩኒቨርሲታት ካቶሊካ ክልተ ባዶ ትመሪሓ ነይራ ኣብዚ ፀወታ ፍልይ ዝበለ ኣርእስ ዝሰርሐ ሓላ ውልዳት ካቶሊካ ብደገፍቲ ኣንፃር ጋንታ ዝተደርቤትሉ ተንቀሳቐስ ቴሌፎን ብምልዓል ንፃውዒት ናይታ ቴሌፎን ብምቕባል ምስ ደዋሊ ክዘራርብ ብምርኣዩ ዝያዳ የዕንቲ ማዕግና ዜና ዝሰሓበ ጉዳይ እዩ ነይሩ ብዘይካዚ ኣብቲ ዝነበረ ዕግርግር እውን ክልተ ደገፍቲ ካብ ስታድዮም ወፃኢ ሂወቶም ስኢኖም ኣለዉ ኣዕላሚ ክለብ ሌስተር ሲቲ ብሬንዳን ሮጀርስ ኮኸብ ኣከፋፋሊ ክለቡ ጀምስ ማዲሰን ምስ ሌስተር ሲቲ ብጉዳይ ምንዋሕ ኮንትራክት ዝርርብ ይገብር ከም ዘሎ ገሊፆም ማዲሰን ብክለብ ማዩናይትድ ይህደን ምህላው ዝፍለጥ ኮይኑ እዛ ዓርሙሽ ክለብ ኣብ ክራማት ኣብ ዝኽፈት መስኮት ምስጋር ሰለስተ ተፃወቲ ናብ መሳርዓ ክትፀምብር ምዃና ምስታ ክለብ ቅርበት ዘለዎም ወገናት ኣብ ዝሃቦ ሓበሬታ ገሊፆም ብዘይካዚ ኣብ ሳልሳይ ተርታ ተሰሪዓ ትርከብ ሌስተር ሲቲ ንማዩናይትድ ናይ 14 ነጥቢ ፍልሊ ኣንፂፋትላ ምስ ምህላዋ ዝፍለጥ ኮይኑ ማዩናይትድ ኣብ መድረኽ ሻምፒዮንስ ሊግ ምስ ዘይተሳተፍ ንማዲሰን ናብ መሳርዓን ከይትፅምብሮ ዝዓበየ ዕንቅፋት ይኾና ወዲ 23 ዓመት ማዲሰን ምስ ክለቡ ኣብ ኪንግ ፓወር ስታድዮም ዘፅምሖ ውዕል ኣብ 2023 ዘበክዕ ምዃኑ ይፍለጥ ተኸላኻሊ ክለባት ቶተናምን ኣሶም ቢላን ነበር ስኮትላንዳዊ ኣላን ሂውተን ካብ ውድድር ኩዕሶ እግሪ ጥሮታ ምውፅኡ ገሊፆም እዚ ወዲ 35 ዓመት ናይ የማን ተኸላኻሊ ኣብ ዝሓለፈ ናይ 15 ዓመታት ናይ ኩዕሶ እግሪ ዘመኑ ምስ 7 ክለባት ከም ተፃወተ ይፍለጥ ኣብ ከተማ ግላስኮው ስኮትላንድ ዝተወልደ ሂተን ናይ ፀወታ ዘመኑ ምስ ስኮትላንዳዊት ክለብ ሬንጀርስ ከም ጀመረን ምስታ ክለብ ን6 ዓመታት ኣብ 86 ፀወታታት ድሕሪ ምፅዋቱ ኣብ 28 የዕንቲ ክለብ ቶተናም ዓሊቦ ናብ ስታድዮም ዋይት ሃርትሌን ተሰጋጊሩ ምስ ክለብ ሳንደርላንድ ንሓደ ዓመት ድሕሪ ምፅዋት ድማ ናብ ክለብ ቶተናም ተመልሰ ሂተን ድሕሪ እውን ናብ ታሪካዊት ክለብ ኣስቶምቢላ ከም ተሰጋገረን ዝዝከር ኮይኑ ብዘይካዚ ምስ ክለባት ቦልተን ማሎርካ ኖቲንግሃም ፎሬስት እውን ክፃወት በቂዕ እዩ ብዘይካዚ ሂተን ማልያ ሃገሩ ስኮትላንድ ወዲዩ ን50 ፀወታታት ክፃወት በቂዕ እዩ ሓላ ውላት ክለብ ኣርሰናል ነበር ጀርመናዊ ጄንስ ሌማን ኣብ 2004 ዝነበረት ብዘ ኢንቪንሲብልስ ብዝብል ቅፅል ትፅዋዕ ዝነበረት ኣርሰናል ነዛ ናይ ሎሚ ብዮርገን ክለብ እትእለ ዘላ ሊቨርፑል ንሰዓረታ ነይራ ክብል ተዛሪቡ ብዮርገን ክለብ እትዕለም ሊቨርፑል ኣብዚ ሒዝና ዘለና ዓመት ስፖርት ከይተሰዓረ ትግስግስ ምህላዊ ዝፍለጥ ኮይኑ ብዘይካዚ ድሕሪ ዓሚ ኣብ ወርሓት ጥሪ ብክለብ ማንሲቲ ድሕሪ ዝገጠማ ናይ 2-1 ስዕረት ድሕራ ኣብ ዘካየደቶ 43 ናይ ፕሪምየር ሊግ ፀወታታት ስዕረት ከይቀመሰት ነቲ ብክለብ ኣርሰናል ተታሒዙ ዘሎ 49 ናይ ዘይተሰዓርነት ክብረ ወሰን ፕሪምየር ሊግ ክትሰብሮ ተቓሪባ ምህላዋ ይፍለጥ ጀርመናዊ ሓላ ውልዳት ጀንስ ሌማን ኣባል ናይታ ብዘ ኢንቪንሲብልስ ብዝብል ቅፅል ትፅዋዕ ኣብ ግዜያ ንሓደ ዓመት ስፖርት ብዘይ ስዕረት ዝዛዘመትን ብሓፈሻ ኣብ 49 ፀወታታት ዘይተሰዓረት ብምዃን ሪከር ሒዛ ዘላ ክለብ ኣርሰናል ምንባሩ ዝፍለጥ ኮይኑ ኣብ ግዜኡ ሓደ ካብ ዝበለፁ ሓለውቲ ውልዳት ፕሪምየር ሊግ ምንባሩ ኣይርስዕን
ሊቨርፑል አደናቂ ታሪክ ሒዛላ ብሙሉኦም ድማ ይጽዕሩ ኣለዉ ብጣዕሚ ኣደናቂ እዮም ብግቡኡን ዝተወደቡ እዮም ኢንቪሲብልስ ክበሃሉ ይግብኦም እዩ ግን እቲ ኣንኮ ደው ክተብሎም ትኽእል ጋንታ ማንሲቲ ጥራያ ክብል ሌማን ምስ ኣብ ከተማ በርሊን ዝመደበራ ጋዜጣ ኣብ ዝገብሮ ቃለ ምሕትት ሓቢሩ ብዘይካዚ ዝሓላ ውሉዳት ነበር ናይ 24 ክለቡ ኣርሰናል ነዛ ሕጂ ዘላ ሊቨርፑል ክትስዕራ ሙሉእ ዓቕሚ ከም ዝነብራ ብምግላፅ ኣብ መንጎ ኣርሰን ቬንገርን ክሎፕን ዘሎ ፍልሊ ኣብ ዝተሓተተሉ ድማ ቬንገር ን22 ዓመታት ብሉፅ ብቕዓት ዘርኣየ ኣሰልጣን ምዃኑ ክገልፅ እንከሎ ክሎፕ ድማ ንሊቨርፑል ፅቡቕ ከም ዝሃነፃ እዩ ገሊፁ ጀርመናዊት ክለብ ቦሩስያ ዶርትሙንድ ኣብ ጥርስ ዝኸፍተ መስርሕ ምስጋር ካብ ጁቤ ብልቓሕና መሳርዓ ዝፀንበረቶ ጀርመናዊ ኣከፋፋሊ ኤምሬሻን ድሕሪ ምስ ጁቤ ዝገበረቶ ዝርብ ንውዕሉ ናብ ቀዋሚ ከም ዝቐይረቶ ኣፍሊጣ እዛ ክለብ ኣብቲ ምስ ጁቤ ዝገበረቶ ስምምዕ ብብቕዓት ኤምሬቻን ምስ ተዓግብ ንውዕሉ ናብ ቀዋሚ ክትቅይሮ ስምምዕ ከም ዝፈፀመት ዝዝከር ኮይኑ ኤምሬቻን ኣብ ዝሓለፈ ክልተ ፀወታታት ብዘርየ ብሉፅ ብቕዓት ዶርትሙንድ ንኮንትራቱ ቀዋሚ ምቕያር ነዚ ወዲ 26 ዓመት ብኣከፋፋሊ ኣሚራ ሲግናል ኣዱና ፓርክ ክሳብ 224 ዘፅንሖ ሓድሽ ኮንትራት እያ ኣፈሪማቶም በዚ መሰረት ድማ ዶርትሙንድ ንጁቤ 25 ሚልዮን ኤሮ ክትከፍላ እያ ኣላሚ ክለብ ቶተንሃም ፖርቱጋላዊ ጆዜ ሞሪኖ ጋዜጣዊ መግለፂ ተፃወታይ ክለቡ ቶተንሃም ምስ ማሃርምቲ ኮርያዊ ሶም ሕፅረታት ቃዕቲ ከጋጥሞ ምዃኑ ብምግላፅ ንናይ ቅድም ኣጥቃዕ ቶተንሃም ንበር ኣብዚ ሕጂ እዋን ጫሙ ምስቃል ካብ ኩዕሶ እግሪ ኣግሊሉ ዝርከብ ፒተር ክሮሽ ናብ ቶተንሃም ምምላስ ሽግር ክለቡ ክፈትሖ ድሌት ከም ዘለዎ ብምግላፅ ከም ኣምሉ ክዋዘ ተራእዮም እዚ ብወትሩ ብዝህቦም መግለፅታት ስሙ ካብ ማዕከና ዜና ዘይረሕቕ ጆዜ ነዚ ዋዛ ዝሃበ ስፓኛዊት ክለብ ባርሳ ብምክንያት ማህርም ተወሰን ተፃወታ ዑስማን ደንበለ ሉዊስ ስዋረዝ መተካእትኦም ኣጥቃዒ ኣብ ምፍራም ምንቅስቃስ ምስ ምህላዋ ንሱ እውን ብተመሳሳሊ መንገዲ ሽግር ክለቡ ክፈትሕ ድሌት ከም ዘሎ ኣብ ዝገለፀሉ እዩ እንግሊዛዊ ፒተር ክሮሽ ድማ ነቲ ሞሪኖ ዝሃበ ዋዛ ንሱ እውን ብተመሳሳሊ ኣብ ናይ ትዊተር ሕሳቡ ጆዜ ድልዋ ኣለኹ ክብል ዋዛ መልሲ ይብሎም ኣቐዲማ ብማህርምቲ ንኮኸብ ኣጥቃዐ ሃሪኬን ዝኸሰረ ቶተንሃም ሕጂ ድማ ንሶን ብማህርምቲ ምስ ምኽሳራ ኣብ መስመር መጥቃዕታ ዓብሃጋፍ ከስዕበላ ምዃኑ ኣብ ግምት ብዙሓት ተንተንቲዮም ብዘይካዚ ንኣካፋልያ ሙሳ ሲሴኮን ብማህርምቲ ከሲራቶ እያ ዘላ ኣብ ናይ ንእስነት ግዜኡ ምስ ክለብ ቶተንሃም ተፃወተ ክሮች ካብ 2009-2011 ምስታ ክለብ ከም ተፃወተ ንልዕሊ ክልተ ወርሒ ዕሪፉ ዝፀንሐ ውድድራት ሻምፒዮንስ ሊግ ኤሮፓ ተማልሶሉስ ምሸት ብወሳኒ ናይ ቀዳማይ እግሪ ዙር 16 ኣውዲእ ካ ምሕላፍ ቀፂሉ ምስዮም ኣብዚ ትማል ምሸት ዝተካየደ ክልተ ፀወታታት ዝተረክበ ውፅኢት ድማ ነዚ ይመስል ሻምፒዮን ዝሓለፈ ዓመት ዝውድር ሊቨርፑል ናብቲ ዝሓለፈ ዓመት ዝተዓወተትሉ ሜዳ ዋንዳ ሜትሮፖሊታኖ ናይ ኣትሌቲኮ ማድሪድ ተጓዒዛ ምስ ኣትሌቲኮ ማድሪድ ገጢማ ኣብዚ ፀወታ ድማ ኣትሌቲኮ ማድሪድ ቀዲማ ንልዳት ሊቨርፑል ምውራር ኣብ 4ይ ደቂቕ ብዝረክበታ ናይ ማእዝን ቅላዕ ካብ ስጳኛዊ ወዲ 26 ዓመት ኣከፋፋልያ ሳውል ኒጌዝ ብዝረከበታ ሸቶ መሪሕነት ሓዘት ሊቨርፑል ንፀወታ ምቁፃር ክሳብ ዕረፍቲ ኣብ ዝነበረ ግዜ ንልዳት ኣትሌቲኮ ማድሪድ ብብዝሒ እኳ እንተወረረቶ ሸቶ ክትረክብ ሲትረፍ ንሓላ ውሉዳት ኣትሌቲኮ ኦብላክ ዝፍትና ኳዓሳሱን ክትፈጥር ኣይከኣለትን ብመልሲ መጥካዕቲ ብብዝሒ ናብ ዳት ሊቨርፑል ፅጋዕ ዝነበረት ኣትሌቲኮ ማድሪድ ብመንገዲ ኣልባሮ ሞራታ ዝገብረታ ሓደገኛ ፈተነ ብሓላ ውሉዳት ሊቨርፑል ኣሊሰን ቤከር ክትመክን እያ ክኢላ ፀወታ ድማ ንዕረፍቲ ብመሪሕነት ኣትሌቲኮ ማድሪድ ሓደ ባዶ እዮም ሪሖም ኣብ ናይ ድሕሪ ዕረፍቲ ፀወታ ነገራት ኣንፃር ርብሑ ክኸዱ ዝተዓዘበ ክሎፕ ብጫ ካር ተሰሚዕሉ ዝነበረ ሴኔጋላዊ ኣጥቃዒ ክለቡ ሳድዮ ማነ ብቤልጅማዊ ዲቦክ ኦሪጊ ብምቕያር እዩ ናብ ሜዳ ምሪሖም መበል 52 ደቂ ድማ ሊቨርፑል ብመንገዲ ግብፃዊ መሓመድ ሳላሕ ዝገበረታ ሓደገኛ ፈተና ልዳ ተፀጊዓ ንደገ ዝወፀት ንደገፍቲ ሊቨርፑል ካብ መንበሮም ሓፍኩፍ ዘበለት እያ ነይራ ኣትሌቲኮ ማድሪድ ናብ ልዳት ሊቨርፑል ኣብ ተፀጋዕትሉ እውን ኣጥቃዕዛ ክለብ ኣልባሮ ሞራታ ዝረኸባ ብግቡእ ዘይተጠቕመላ ዕድል ንመሪሕነት ክለቡ ከተስፍሕ ትኽእል እያ ነይራ ኣብ መበል 7 ደቂቕን ብራዚላዊ ተኸላኻሊ ክለብ ኣትሌቲኮ ማድሪድ ሎዲ ካብ ከባቢ 35 ሜትሮ ዝሃርማ ሓደገኛ ኩዕሶ ልዳት ሊቨርፑል ተፀጊዕ ክትወፅ እያ ኽኢላ ሊቨርፑል እውን ቁሩብ ደቃይቕ ፀኒሓ ናብ ዳት ኣትሌቲኮ ኣብ ዘጥቃዕትሉ ዲቦክ ኦሪጊ ብክንፊ ዝዓፀፋ ሓደገኛ ኩዕሶ ሓለቓ ጋንታ ሊቨርፑል ጆርዳን ሄንደርሰን ብርእሱ ዝፈትና ኩዕሶ ንፀጋማይ ልዳት ኣትሌቲኮ ተፀጊዓ ዝወፀት ሓደገኛ ፈተን እያ ነይራ ምድብ ግዜ ኣኺሉ 4ይ ደኛ ተወሳኺ 4 ደቂቕ ወሲኹ ኣብ ዝቕፀለ ተወሳኺ ደቂቕ ዝኾነ ተወሳኺ ሸቶ ከይተመዝገበ ምድብ ግዜ ምእካል ድማ ብዓወት ኣትሌቲኮ ማድሪድ ሓደ ባዶ ተዛዚሙ ኣትሌቲኮ ማድሪድ ንኣብ ካልኣይ እግሪ ውሕስነት ህባ ሓንቲ ሸቶ ሒዛ ድሕሪ 3 ሰሙን ናብ ኣንፊልድ ተጓዒዛ ናይ ካልኣይ እግሪ ከቢድ ፀወታ ይፅበያ
بخال وگن تمال سولش میشد آب تماه سال ساعت سخاید صوتا آمونگو کلبات بورشا دورتموندن پیش جنی نیرم زن کلیت آب کنیت مسمر متقعتن حاو حاو چون تصاوت زون نکلبات زکای رو صوتا دما بزحش تات کرای مخان قمت بزحتن تن سپورتی نیرم انتخون اگن آم ماکل میرات رای تحاصر نایک معرفت صوتا زن کلیت کلبات بزی شوتو بار باری تزازیمم دهر عرفت سخاید صوتا زن کلیت کلبات قدیمه مریح نزحزت بورشا دورتموند یعنی رم اما بلسان چاعتن دقیق کام متحسسای نوزولو آد ارلين هالان بزرقبة تاشوتو مرحنة حزتم كالتيفا قبر ملس زهبت في اشجي دحرش دشراغي كابرازيلوي تتصاطيه نيمار جينيرز بزرقبة تاشوتو كتم عرار ياخيلم انتخونا قن هالان دن في اشجي كعنو السبق قسن كمسل دحر غلط تدغي شوتو نيمار بتاريل كلا عن حالا ولد في اشجي كيلر ناباس بليسا ابسكي عتت انبرت شوتو بممزقاب نيكلبو داقماي نام مرحنة أقمتم زنكلتة شطات هالاند أب نايلو مع عمت ودر شامبيونز ليك بدمر عسرته شطات كعصر زحق زي نيران مدوك زي أخي جدما تسقوطة بعو دورتمون كلتة بحادة تزازيمون زي خبركم تخطع تلتي يوتيوب شانيل سينما سمرم نمك تالكم إننا مسجنا نيلو معلتي آدالينا لكم زنبرنا سبورتا وتحسسات أب زازيمنا لنا أب كتسالي بخالي حابريتاتات كسابنا رخب نخولنا ببزلنا سلام انتعنان